ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ኤርትራ ኣብ ሞሮኮ ኣብ ዝካየድ ዘሎ ንክሊማዊ ለውጢ ዝምልከት ኣህጉራዊ ዋዕላ መራሕቲ ሃገራት ይሳተፍ ኣሎ። እቲ ልኡኽ ብዘይካዚ ጎኒ ጎኒ እቲ ዋዕላ ኣብ ዝቃናዕ ዘሎ ካልእ ርክባት ይሳተፍ ከም ዘሎ ተፈሊጡ ኣሎ። ብዛዕባ እዚ ዝተዳለወ ጸብጻብ ኣሎ፣ ገርመስቀል ገረዝግሄር ከቕርቦ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ብምትሕብባር ሕቡራት ሃገራትን ንግስነት ሞሮኮን ካብ 7 ክሳብ 18 ሕዳር ኣብ ከተማ ማራኬሽ ሞሮኮ ኣብ ዝካየድ ዘሎ ንክሊማዊ ለውጢ ዝምልከት ኣህጉራዊ ዋዕላ መራሕቲ ሃገራት ይሳተፍ ኣሎ። ቀንዲ ዕላማ ናይዚ መራሕትን ወከልትን ልዕሊ 190 ሃገራትን መንግስታትን ከምኡ እውን ሓያሎ ኣህጉራውያን ውድባት ዝሳተፍዎ ዘለዉ ኣህጉራዊ ዋዕላ መራሕቲ ነቲ ኣቐዲሙ ኣብ ፓሪስ ዝተበጽሐ ስምምዕ ክሊማዊ ለውጢ ንምትግባር ዝደፍእ ኣንፈት ንምፍጣር እዩ። ላዕለዋይ ልኡኽ ኤርትራ ጎኒ ጎኒ እቲ ዋዕላ ንመደብ ልምዓት ገማግም ብዝምልከት ብ13 ሕዳር ኣብ ዝተኻየደ ሚኒስትራት ሰኔጋል፣ ጋምቢያ፣ ጋቦን፣ ኬፕ ቨርደ፣ ሞሪሽየስ፣ ሱዳን ከምኡ እውን ኣካየድቲ ባንኪ ልምዓት ኣፍሪቃ ኣብ ዝተሳተፍዎ ዓውደ ምይይጥ ሚኒስትራት ኣፍሪቃ መደረ ኣስሚዑ። እቲ ልኡኽ ኣብ መደርኡ ኤርትራ ኣብ 1200 ኪሎ ሜትር ዝንውሓቱ ገማግም ባሕራን ልዕሊ 360 ደሴታታን ገዚፍ ጸጋታት ከም እትውንን፣ ስትራቴጂካዊ ቅርበትን ኣገዳስነትን ቀይሕ ባሕሪ ንዓለማዊ ዕዳጋን ኣህጉራዊ ማያዊ መስመራትን ድማ ተወሳኺ ረብሓን ብልጫን ከም ዝኾነ ብምጥቃስ፣ ነዚ ትዕድልቲ ብውሑስን ዘላቕነት ዘለዎን ኣገባብ መንጠሪ ቁጠባዊ ዕብየት ሃገር ንምግባሩ ዝሕግዝ መሰረት ኣንጺፋ ከም ዘላ ኣብሪሁ። መደብ ልምዓት ገማግም ካብ ቀዳምነታት ዘላቕን ጸንባርን ኣጀንዳ ልምዓት ኤርትራ እዩ ዝበለ ልኡኽ ኤርትራ፣ ነዚ መደብ እዚ ንምስማር ኣብ ምውጋድ መጠኑ ዝሓለፈ ምዝመዛ ጸጋታት፣ ምቁጽጻር ኣከባብያዊ ምዝባዕ፣ ምክትታል ዘይሕጋዊ ምግፋፍ ዓሳ፣ ምርግጋጽ ጽርየት ናብ ቀይሕ ባሕሪ ዝፈስስ ማይን ምክልኻል ብከላ ገማግም ባሕርን ምስ ኩሎም መሻርኽቲ ዝጸንሐ ምትሕብባር ንምዕዛዝ ዘሎ ቅሩብነት ኣረጋጊጹ። ብዘይካዚ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ12 ሕዳር ምስ ሚኒስተር ጉዳያት ወጻኢን ምትሕግጋዝን ሞሮኮ ኣሰይድ ሳልሐዲን ሙዝዋር ኣብ ምምዕባል ክልተኣዊ ዝምድናን ሽርክነታዊ ምትሕብባርን ዘተኮረ ርክብ ኣካይዱ። ሚኒስተር ዑስማን መልእኽቲ ፕረዚደንት ኢሳያስ ኣፈወርቂ ናብ ንጉስ መሓመድ ሻድሻይ ድሕሪ ምብጻሕ፣ ክልተኣዊ ዝምድና ንምምዕባል ብወገን ኤርትራ ዘሎ ቅሩብነት ብምርግጋጽ፣ ኣብ መንጎ ክልቲአን ሃገራት ብዛዕባ ክግበር ዝከኣል ምትሕግጋዝን ሓባራዊ ጻዕርታትን ብሰፊሑ ዘትዩ። ሚኒስተር ሳልሐዲን ምዝዋር ብወገኑ፣ ሃገሩ ነቲ ምስ ኤርትራ ዘለዋ ሕውነታዊ ዝምድና ዓብዪ ክብሪ ከም እትህቦ፣ ንምምዕባሉን ናብ ጭቡጥ መድረኽ ምትሕግጋዝ ንምስግጋሩን ድማ ሓባራዊ ስጉምቲ ክውሰድ ከም ዘድሊ ኣስሚሩሉ። ኣብቲ ርክብ ንግድን ወፍርን፣ ኣብ መንእሰያት ዘተኮረ ሞያዊ ትምህርትን ማህደረ ትምህርትን፣ ከምኡውን ሕርሻዊ ምርምርን ቴክኖሎጂን ከም መበገሲ ተወሲዶም እማመታት ክዳለዉ ከም ዝከኣል ኣብ ምርድዳእ ተበጺሑ። ኣብ ንኡስ ዞባ ኣስማጥ ውሕስነት ዝስተ ማይ ንምርግጋጽ ክካየድ ብዝጸንሐ ጻዕሪ 75 ሚእታዊት ካብ ነበርቲ ኣገልግሎት ጽሩይ ዝስተ ማይ ይረኽቡ ከም ዘለዉ ተሓቢሩ። ኣመሓዳርቲ ንኡስ ዞባ ኣቶ ኣቡበከር መሓመድ ጅምዕ ንኤሪና ኣብ ዝሃቦ ሓበሬታ፣ ሳላ ዝተወሃሃደን ዝተመላለአን ስራሕ ኣካላት መንግስትን ኮም ዝሰረቱ ንጥፈታትን ጥርናፈ ዓድታት 85 ሚእታዊት ብጽቡቕ ከም እተሰላሰለ፣ ማዕረ ማዕሪኡ ድማ ተጠቃምነት መሰረታዊ ማሕበራዊ ኣገልግሎት ከም ዝበረኸ ገሊጹ። ንኩነታት ማይ ምምሕዳር ከባቢ እምበልዳይ ብዝምልከት ከኣ ኣቶ ኣቡበከር፣ መንግስቲ ነቲ ጸገም ንምፍታሕ ብዝወሰዶ ስጉምቲ ብኣስታት ፍርቂ ሚልዮን ናቕፋ ኣርባዕተ ነቑጣታት መዐደሊ፣ 400 ፊስቶ ማይ ዝሕዝ ባስካን ካብ ሩባ ዛራ ዝተዘርግሐ 4 ኪሎ ሜተር ዝንውሓቱ መስመር ማይ ዘጠቓልል ብጸሓያዊ ጸዓት ዝሰርሕ ፕሮጀክት ንምውዳድ ብዝካየድ ዘሎ ስራሕ 80 ሚእታዊት ናይቲ ዕማም ፕሮጀክት ከም ዝተሰላሰለ ኣረጋጊጹ። ኣብ ምምሕዳር ከባቢ ዋንኬ እውን ተመሳሳሊ ስጉምቲ ተወሲዱ ከም ዘሎ ዝሓበረ ኣቶ ኣቡበከር፣ ንሓያል ኣስተዋጽኦ ነበርቲ ኣብ ክልሉ ዝካየድ ዘሎ ስርሓት ሞጊሱ። ብሸሞንተ ምምሕዳራት ከባቢ ኣብ ዝቖመ ንኡስ ዞባ ኣስማጥ፣ ሸውዓተ ናይ ቅድመ ትምህርቲ፣ ትሽዓተ ናይ መባእታ፣ ሽዱሽተ ናይ ማእከላይ፣ ሓደ ድማ ናይ ካልኣይ ደረጃ ኣብያተ ትምህርቲ፣ 33 ነቑጣታት ምጥፋእ መሃይምነት፣ ከምኡውን ሓንቲ ማእከልን ክልተ መደበራት ጥዕናን ኣብ ኣገልግሎት ይርከባ። ኣብ ንኡስ ዞባ ሓጋዝ ዝካየድ ዘሎ መደባት ክታበት ጥሪት ኣብ ምስሳን ምህርተን ዓብዪ ኣስተዋጽኦ ይገብር ከም ዘሎ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ሓለዋ ጥዕና እንስሳታት ኣቶ ሚካኤል ተስፋስላሰ ሓቢሩ። በዚ በብእዋኑ ዝካየድ ክታበት ጸረ ደጋውን ውሽጣውን ባልዓት ጥዕና ጥሪት ተዋሒሱ ኣብ ጽቡቕ ኩነታት ከም ዝርከባ ዝጠቐሰ ኣቶ ሚካኤል፣ ክቕጽል ስለ ዝኾነ ሓረስቶት ጥሪቶም ብግቡእ ንኸኽትቡን ዝጠርጠርዎ ምልክታት ምስ ዝህሉ ድማ ንዝምልከቶ ኣካል ክሕብሩ ኣዘኻኺሩ። ንሱ ነዚ መዘኻኸሪ ዘቕረበ ኣብ ንኡስ ዞባ ሓጋዝ ኣብ 16 ንቑጣታት ንዝተኻየደ መደብ ክታበት ጠለበጊዕ፣ ከብትን መጽዓኛን ኣብ ዝተኸታተለሉ እዩ። ኣብቲ ዞባ ብሓፈሻ ዘሰክፍ ተርእዮታት ሕማም ጥሪት እኳ እንተዘየለ፣ ዓመታዊ መደባት ክታበት ምስራዕ ግን ኣገዳስነቱ ዓቢ ምዃኑ ዝጠቐሰ ኣቶ ሚካኤል፣ ብተወሳኺ ንጠለበጊዕን ከብትን መርመራታት ደም ይካየደለን ከም ዘሎ ገሊጹ። ተመሳሳሊ መደባት ክታበት ኣብ ንኡስ ዞባታት ዓዲ ተከሌዛን፣ ዒላ በርዕድ፣ ገለብ፣ ከረን፣ ሓመልማሎ፣ ሃበሮን ሓልሓልን ከም ዝተኻየደ፣ ኣብ ንኡሳን ዞባታት ኣስማጥ፣ ከርከበትን ሰልዓን እውን ክካየድ መደብ ከም ዘሎ ተፈሊጡ። ወነንቲ ጥሪት ንኡስ ዞባ ሓጋዝ ኣብ ዝሃብዎ ርእይቶ፣ ነቲ መደብ ንምዕዋት ዘለዎም ድልውነት ኣረጋጊጾም። ኣብ ባጽዕ ዝተደኮነት ትካል መፍረ በረድ ብእተካይዶ ዘላ ጻዕርን ዝግበረላ ዘሎ ወፍርን ፍርያታ ብ60 ሚእታዊት ከም ዝዓበየን ጠለብ ዓማዊል ንምዕባይ ኣበርቲዓ ትሰርሕ ከም ዘላን እዩ ዝግለጽ። ወኪል ኤሪና መሓር በላይ ዝለኣኾ ጸብጻብ ኣሎ፣ ሸዊት ገብረብርሃን ከተቕርቦ እያ። በረድን ብምፍራይ ጠለብ ዓማዊል ንምምላእ ኣበርቲዓ ትሰርሕ ኣላ። እቲ ፍርያትና ምስቲ ናይ ቀደም ነበረ ክንሪኦ ከለና ሎሚ ደሓን እዩ፣ ሓሸዩ ክበሃል ይከኣል እዩ። ክሳዕ ካብ ባዳ፣ ጢዖ፣ ኩሉ ገልዓሎ፣ ፎሮ፣ ክትላ፣ ኩሉ ጠቓለ፣ እዚ ኩሉ እዚ ተጠቃሚ በረድ እዩ ማለት እዩ። ሓላፊ እታ ትካል ኣቶ የማነ ተኸስተ ንኤሪና ኣብ ዝሃቦ ሓበሬታ፣ ፍርያቶም ብ60 ሚእታዊት ስለ ዝዓበየ፣ ካብ ከባቢ ባጽዕ ሓሊፉ ናብ ንኡስ ዞባታት ሽዕብ፣ ገልዓሎ፣ ጢዖን ቆሮራን ይበጽሕ ከም ዘሎ፣ ጠለብ ናይቶም ኣብ ወሰናስን ባሕሪ፣ ማርሳታትን ደሴታትን ዝርከቡ ተጠቀምትን ንምዕጋብ ሓያል ጻዕሪ ይካየድ ከም ዘሎ ኣብሪሁ። እቶም ተሓባበርቲ ነቲ ስራሕ ብቐረባ ዝሕግዙን ዘተባብዑን ብዓቢኡ ሃይለ ባሕሪ ኤርትራ ኮርፖሬሽን ዓሳን ዝያዳ ኣብቲ ስራሕ የተባብዑን ወይ ከዓ ነቲ ስራሕ ንምዕባይ ዝገብርዎ ጻዕርታት ዓብዪ እዩ። ኣብ ርእሲ እታ ዝነበረት ክልተ ሓደስቲ ማሽናት ብምትእትታወን ጠለባት ህዝቢ፣ ኮርፖሬሽን ዓሳ፣ ማሕበራትን ውልቀ ገፈፍቲ ዓሳን ንምምላእ ኣብዚ ዓመት እዚ ልዕሊ 11,000 ቶን ከም ዘፍረየት፣ በዚ ድማ ገፈፍቲ ዓሳ ኣብ ሓደ ጉዕዞ ክሳብ ሰለስተ ሰሙን ኣብ ባሕሪ ከጽንሖም ዝኽእል በረድ ይረኽቡ ምህላዎም ገሊጹ። ኣብ ንኡስ ዞባ ዓዲ ዃላ ንሽዱሽተ ኣዋርሕ ብቋንቋ ምልክት ዝሰልጠኑ 20 ሰባት ብ10 ሕዳር ተመሪቖም። እቲ መደብ ኣካል ናይቲ ኣብ መንጎ ጽሙማንን ዝሰምዑን ዝጸንሐ ናይ ምርድዳእ ጋግ ንምጽባብ ብደረጃ ሃገር ዝካየድ ዘሎ ጻዕሪ እዩ። ኣብቲ ኣጋጣሚ እቲ ስልጠና ጽሙማን ንሓድሕዶም ምስ ስድራ ቤቶምን መላእ ሕብረተሰብን ክረዳድኡ ዘኽእሎም ብምዃኑ ኣገዳስነቱ ልዑል ምዃኑ ተሓቢሩ። ኣቐዲሙ ተመሳሳሊ ስልጠና ኣብ ዝተፈላለያ ከተማታትና ምክያዱ ዝፍለጥ እዩ።